ሰላማት፣ ሰላማት፣ ክቡራት ኤርትራውያን፣ ተጋሩ፣ ኢትዮጵያውያን፣ ኣሕዋተይ ኣብ ሙሉእ ዓለም ዘለኹም፣ ንእሽቶን ዓቢን፣ ብፍላይ ትግርኛ ዝርድኡ ኤርትራውያን ተጋሩ። ኣነ ኣብርሃም ከሰተ መሓሪ፣ ሓውኩም፣ ወድኹም፣ ዓርክኹም፣ ካብ ጀርመን ኮይና እቲ መደባት ዝርግሓልኩም ኣለኹ። ሎማዓንቲ ከም ኩሉ ግዜ መጺእ ክዛረብ ብዛዕባ ጉዳይ ሃገርና፣ ብዛዕባ ጉዳይ ጎረቤትና፣ ብፍላይ ጎረቤትና ተጋሩ። ንሕና መንእሰያት ከማይ ኣብ ስደት ተወለድና፣ ኣብ መጀመርታ ደረጃ፣ ኣብ ካልኣይ ደረጃ ኸኣ እቲኦም ነዊሕ ኣብ ስደት ዝነበርኩም፣ እንታይ እዩ ተከባቢርካ ብሓንሳብ ምንባር፣ እንታይ እዩ ሕግን ፍትሕን፣ ኣብዚ ናይ ተለጢፉ ጽቡቕ ጌርኩም እውን ፈልጡ። ብፍላይ እቲኦም ከማይ ኣብ ዝተወለድኩም ደቂ ህግደፍ፣ ከምኡ ደቂ ናይ ወያነ ዝኾንኩም፣ ምናልባት ከምኡ ናይቶም ናይ ኢትዮጵያ ካልእ ዘለዎ ዓሌት ኣምሓራ፣ ኦሮሞ፣ ናቶም ራዲካል ኣለዉ ተኮይኖም፣ ራዲካል ራሲስት ዓሌት ዝተረፈ ኣብቲ ናይ ውግእ ግዜ ናይ መንግስቱ፣ ከምኡ ኣብቲ ግዜ ናይ ሳልሳይ ወራር ምስ ወያነ ውግእ ተረፍ መረፍ ናቶም ዘርኢ ኣቦታት ኣዴታት ኣብዚ ስደት ዘለዉ ምሳና ንባዕሎም ኣብዚ ሕግን ፍትሕን ጽቡቕ ፖለቲካ እና ረኣዩ፣ ኣብ ጽቡቕ ሃገራት እናነበሩ፣ ንደቆም ናብ ጽቡቕ ትምህርቲ እናወሰዱ፣ ነቶም ደቆም ከዓ ነቶም ዕሩኽቶም ሕማቕ ዛረባ፣ ጽልኢ፣ ራሲዝም ምህርዎም። እዚ ኣነ ከም ውላድ ዲያስፖራ፣ ካብ ጀርመን ተወለደ ኣካል ናይ ሕግን ፍትሕን ናይ ዴሞክራሲ ናይ ጀርመን ክድግፎ፣ ክደፍኦ፣ ክኣምነሉ ዘይክእል ኣካይዳ እዩ። ኣነ ንኩሉ ሰብ፣ ንተጋሩ ኾነ ንኩሉ ሰብ ኣብዚ ዓለም ዘሎ ክብሪ ክህቦ እየ ተማሂረ። ንሰብ ብናቱ ገበን እየ ክውዝኖ፣ ክፈርዶ። ኣነ ኸዓ ዓቕምን ብቕዓትን የብለይን። ኣነ ኾንኩን ተፈጢረ ንሰብ ክፈርድ። ኣምላኽ እግዚኣብሔር ኣቦና እዩ ንሰብ ክፈርድ። ስለዚ ናብ ልብና ክምለስ፣ ናብቲ ቅኑዕ መገዲ ክከይድ፣ ኣነ ንዓኹም ኩላትኩም ክላበወኩም ሎማዓንቲ ክፈቱ። ብፍላይ ነቶም ኣሕዋተይ ካብ ደቂ ህግደፍ፣ ኣቦኹም ኣዲኹም ናይ ራሲዝም፣ ናይ ጽልኢ መገዲ ተምሂሮምኩም፣ ስቶፕ በልዎም፣ ደው ኣብልዎም። ስኢኩም ደድሕሪኦም ጎዩ ይብልኩም። ተጋሩ ክንደይ ኤርትራውያን ሕግዝ ኣለዉ። ክንደይ ኤርትራውያን ኣሕዋትኩም ብባሕሪ ዝመጹ ብትግራይ ሓሊፎም እዮም መጺኦም። ኣብ ትግራይ ኸኣ ወላ ሓንቲ ጸገም ኣይረኣዩን። እምበሽ ሓጊዞሞም፣ ቦታ ሂቦሞም፣ መሬት፣ ኩሉ መግቢ ተከባቢሮም ብሓንሳብ ግዜ ሕሊፎም ቀጺሎሞ እቲ መገዲ። ሕተትዎም ነቲኦም መጺኦም ዘለዉ ኤርትራውያን። በበይንኹም ሆኑ ይብልኩም። እቶም ኣብ ዝተወለድኩም ለኩም ኣለኹ ከማይ ውላድ ዲያስፖራ ማለት ኣብ ሙሉእ ዓለም ዘለዉ። ስለዚ ከምቲ ንሕና ተማሃርናዮ እንታይ እዩ ሕግን ፍትሕን ስለ ጽቡቕ ጌርና ንሕና ፈልጥ፣ እንታይ ዴሞክራሲ፣ ንሕና መንእሰያት ነዚ ጌጋ ናይ ኣቦታትና ኣዴታትና ክደግሞ ኣይብልናን። ዝጽልኢ ንዓና ምስ ጎረቤትና ከም ትግራይ ኣየድልየናን እዩ። ብፍላይ ተጋሩ ስለ ናትና ቋንቋ ዛረቡ ትግርኛ ኣሕዋትና እዮም፣ ክቡራት ጎረቤትና እዮም። ምስኦም ብሓንሳብ ክዓቢ ክጽዕር ኣለና። ከም ትሪኦ ዘለና ዓረብ ሃገራት ብሓንሳብ ብዓረብ ቋንቋ ሰርሑ ዘለዉ፣ ብሓንሳብ ዓብዩ ዘለዉ፣ ከምኡ ኸዓ ራሻ ቀደም ዓብዪ ኤምፓየር ነይርዎም ሶቪየት ዩኒዮን። ከም ሎማዓንቲ ራሻ ዝክእሉ ሃገራት ከም ቫይስ ሩስላንድ ወይ ፖለን ሃማን ቀደም ናቶም ነይራ። ከምኡ ሎ ብዙሓት ሊታውን ምስ ራሻ እዮም ሰርሑ፣ ኣብኡ ከይዶም ሰርሑ፣ ኣብኡ ከይዶም ነብሩ፣ ኣብኡ ከይዶም ዓብዩ። ሰምተ ንሕና ከምኡ ኸውን የለና። እቶም ትግርኛ ዝክእል ኣካላት ናይዚ ዓለም ብሓንሳብ ክሰርሕ ግድን እዩ። ኖርማሊ ሎጂክ እዩ። ስለዚ እዞም ጽልኢ ይገብሩ ዘለኹም ኣብ መንጎ ትግራይን ኤርትራን ክገድፍዎ ላብወኩም። ኣብ ካልኣይ ደረጃ እዚ ሓገዝ ተሓቲቱ ዘሎ ንሓግዝ። እዚኦም ፋርመርስ ናይ ትግራይ ኣብ ጸገም ኣትዮም ኣለዉ። ብእንስሳ፣ ብናይ ኔቸር ነገር እዩ። ስለዚ ንሓግዞም ኣሕዋትና እዮም። ኣብ ሳልሳይ ደረጃ ከዓ ምስ ክብርቲ ሓፍትና ኣዱ ብሊና ምስኣ ኣለና ንሕና መንእሰያት ኩላትና። እዚ ከብለኩም ፈቱ። ኣነ ከም ኣብርሃም ከሰተ መሓሪ ውላድ ዲያስፖራ ንባዕለይ ብሹመይ ክዛረብ ምስኣ ኣለኹ፣ ኣብ ጎና ኣለኹ። ብጣዕሚ እየ ዝፈትዋ። እዚ ኣካይዳ መሪጻቶ ዘላ ኣነ ብጣዕሚ እየ ድግፎ። ከምኡ ኢለ ኣነ ምስኣ ክቅጽል እየ ደሊ። እዚ እሳ ገብሮ ዘላ ብጣዕሚ እየ ድግፎ። ስለዚ ሃማን ካብኣ ሎማዓንቲ ሒዘልኩም መጽእ ኣለኹ። ሓንቲ ሓጻር ተዛረበታ ብጣዕሚ ደስ ዝበለትኒ መልኣኽቲ። ስለዚ ንዓ ንደግፋ፣ ነዛ ክብርቲ ሓፍትና ኩላትና መንእሰያት ምስኣ ብሓንሳብ ንጓዓዝ። ንሕና ዓሻታት ኣይኮንናን። እዚ ዝነበረ ውግእ ነይሩ እዩ። እቶም ጸዓዱ ንባዕሎም ኣብዚ ዘለዉ ኣብ ጀርመን ሕተቱ፣ ኣብ ካልእ ሃገራት ናይዚ ዓለም እቶም ጸዓዱ ንባዕሎም ዓቢ ናይ ዓለም ውግእ ነይርዎም። እቲ ጻዕዳ ዘርኢ ነንሒዱ ቃተል እዩ ነይሩ። ሽዑ እዮም ሓሲቦም እንታይ ገይሮም? ኣሃ፣ ክንዲ ንሕና ንባዕልና ነብስና ቀትል፣ ንከይድና ንጸለማት ንቅተሎም ኢሎም እዮም ተጓዒዞም ነታ ዓለም ገዚኦማ። ጻዕዱ ተሓቢሮም ሰሪሖም። ንሕና ጸለማት ኣስካብ ሎማዓንቲ ንነብስና ጸልእ ኣለና፣ ንናትና ኣካል ጸልእ ኣለና፣ ንናትና ኣሕዋትና ጸልእ ኣለና። ኣነ ነዚ ክድግፎ ኣይክእልን እየ። ስለዚ ነዚ ከብለኩም እየ ሎማዓንቲ መጽየ። ኣዱ ብሊና ክብርቲ ሓፍትና ንደግፋ። ከምኡ ኸዓ ወፍሪ ሰላም፣ ካምፔን ፎር ፒስ ዝበሃሉ ኣለዉ ኣሕዋትና፣ ናቶም ሎጎ ንሀለ። እሶም ኸዓ ከምኡ ጽቡቕ መገዲ እዮም መሪጾም ዘለዉ ንወፍሪ ሰላም፣ ኖን ፖለቲካል፣ ጥራሕ ተከባቢርካ ምስ ጎረቤትካ፣ ብፍላይ ትግራይ ትግርኛ ስለ ዝዛረቡ ምንባር፣ ምዕባይ፣ ብቢዝነስ ብኩሉ ንዖም ኸዓ ብጣዕሚ ድግፎም። ንዖም ከይድኩም ሰብስክራይብ፣ ላይክ ግበርዎም፣ ስፖርት ግበርዎም። ኣብኡ ብዙሓት ኣቦታትና ኣለዉ፣ ኣዴታትና፣ ምሁራት ሰባት ኣለዉ፣ ብዙሓት። ኣነ ከማን ምስኦም ነይሩኒ መደብ፣ ከይድኩም ክሪእዎ ኩሎም እቲ ሊንክ ኤትየልኩም ኣለኹ። ብጣዕሚ ንፉዓት እዮም። ምስኦም ብሓንሳብ ስርሑ፣ ካብኦም ተምሃሩ። ብዙሕ ዶክተራት ኣብኡ ኣለዉ፣ ብዙሕ ምሁራት ኣብኡ ኣለዉ። ስለዚ ነዚኦም ንስምዓዮም። ምሁር ሰብ ክሰምዕ ዘለካ፣ ርእሲ ዘለዎ ሰብ እዩ መራሕካ ዘለዎ። ኢሳያስ ንባዕሉ ካበይ ይመጽእ ናቱ ዘርኢ ስለ ጽቡቅ ጌርኩም ዘይፈልጥኹም ጠራራዕ ብዘለኹም ተጋሩ ጸርፉ። ንኢሳያስ እንተሓቲትኩሞ ጽቡቅ ጌርኩም ኮፍ ኣቢልኩም ክነግረኩም እዩ፣ ንባዕሉ ካበይ ይውለድ፣ ካበይ ናቱ ወለዶ መጽእ። ስለዚ ሰላም መዓልቲ ንኩልሃትኩም፣ ንኩሉ ግዜ ብሓንሳብ ንስራሕ፣ ብሓንሳብ ንዕበ። ናትኩም ሓውኩም ኣብርሃም ካብ ጀርመን፣ ውላድ ዲያስፖራ፣ ወዲ መንቃዕ። ፒስ። ናይ ታሽሙ ብሬን ዋሽ ኮይኑ ሓንጎሉ ኣቢዩስ ተገይሩ ህዝብና። ኣይትደውለይ ቴሌፎን ወይ ለከ እንታይ ቴሌፎን እዩ እዚ ሕጂ ኣነ ኣብ መስመር ከለኹ? ኣቢዩስ ጌርካ መንእሰያትና ሓንጎሎም ኣቢዩስ ጌርካ ሓንጎሎም ክሳይ ጌርካ ብኸምዚ ዝመጽእ ኤርትራውነት ንዓኹም ውሰድዎ ኢሎም። እዚ ኤርትራውነት እዚ ኣብ ልዕሊ ኣብ ጽልኢ ህዝቢ ትግራይ ዝተመስረተ ኤርትራውነት ክውቀጥ እዩ፣ ገና ክውቀጥ እዩ እብለኩም ኣለኹ። ኣብ ኢሳያስ ዝድረትን ኣብ ጽልኢ ህዝቢ ትግራይ፣ ኣብ ልዕሊ ጽልኢ ህዝቢ ትግራይ ዝተመስረተ ኤርትራውነት ክውቀጥ እዩ ገና። ግን እቲ ሓቀኛ ምስሊ እዚኣን ምስሊ ህዝቢ ኤርትራን ግን ክመጽእ እዩ ቀረባ ግዜ። ምኽንያቱ ህዝቢ ኤርትራ ሰላማዊ፣ ፈቃር፣ ምስ ኩሉ ተኸባቢሩ ዝነብር፣ ምስ ኩሉ ተፋቒሩ ዝነብር፣ ምስ ኩሉ ስነ ስርዓት ገይሩ ዝነብር ምሩጽ፣ ምሩጽ፣ ምሩጽ ህዝቢ ምዃኑ ህዝቢ ኤርትራ፣ እስኻትኩም ምስሊ ህዝቢ ኤርትራ ደምሲስኩም ዓመፀኛ ትውልዲ ከተፍርዩ፣ ዓመፀኛ ዝኾነ ህዝቢ ከተፍርዩ፣ ዓመፀኛ ዝኾነ ኣተሓሳስባ፣ ኣብ ኢሳያስ ዝተደረተ ኣተሓሳስባ ክውቀጥ ኢለኩም። እዚኣ ኤርትራውነት፣ ኣነ ኤርትራዊ እየ፣ ኣነ ኤርትራዊ እየ። ሰዋት ምን ይጠበስ? እንታይ ክጠብሰልኩም ኣነ? እንታይ ይጠበስ? ሰው ኤርትራዊ እየ፣ ኣብ ስደት ኣለኹ። ኤርትራዊ እየ፣ ዓሳ በሊዕኒ። ኤርትራዊ እየ፣ ይሕነቕ ኣለኹ ፈቐዶ ጀርመን፣ ፈቐዶ ሽወደን። ኤርትራዊ እየ፣ ኣብ ሊብያ ይሕነቕ ይቕጥቀጥ ኣለኹ። ኤርትራዊ እየ፣ ኮላሊተይ ተሸይጡ። ኤርትራዊ እየ፣ ብስደት ናምበር ዋን ዓለም ዝፈለጠትኒ ባንዴራይ ጸሊም ተሰቕለለይ። ኤርትራዊ እየ፣ ብውትድርናን ብዕስክርናን ልበይ ዝጠፍአኒ ስደተኛ። ኤርትራዊ እየ፣ ድሞቱ ኣቦይን ኣደይን ክቐብር ዘይክእል። ኤርትራዊ እየ፣ ሃገረይ ከስተማቕርን ክነብርን ዘይክእል። ኤርትራዊ እየ፣ መሰል ክሓትት ዘይብለይ። ኤርትራዊ እየ፣ ብኤርትራውነተይ ዲሞክራሲ ዘይብለይ ክመርጽ። ኤርትራዊ እየ፣ ኣቦታተይ ዝሞቱሉ ዕላማ ክነብሮ ዘይክእል። ኤርትራዊ እየ፣ ኣብ ዓደይ መንደቕ ክልቕልቕ ዘይክእል። ኤርትራዊ እየ፣ ኣብ ገዛይ፣ ኣብ ዓደይ ብሉኬቲ ከውድቕ ዘይክእል። ኤርትራዊ እየ፣ ገዛ ክገዝእ ዘይክእል። ኤርትራዊ እየ፣ ገዛ ክሰርሕ ዘይክእል። ኤርትራዊ እየ፣ ግራት ኣባሓጎታተይ ክሓርስ ዘይክእል። መንግስቲ ተባሂሉ እሕዲግኒ ዲክታተር። ኤርትራዊ እየ፣ ዒላ ኣባሓጎታተይ ገሊለ ክሰቲ ዘይተዓደልኩ። ኤርትራዊ እየ፣ ኣብ ውርደትን ኣብ ልመና ምዕቡላት ዓለማት፣ ጾር ናይ ምዕቡላት ዓለማት ኮይነ፣ ለማኒ ኮይነ ዝነብር ኤርትራዊ እየ። ኤርትራዊ እየ፣ ብጽልኢ ህዝቢ ትግራይ ዝሰኸርኩ። ኤርትራዊ እየ፣ ብጽልኢ ህዝቢ ትግራይ ዒቕ ዝበለኒ። እዚ እዩ ኤርትራውነት፣ ምሽ ንዓኹም? ክልተ ኮነልኩም ናተይ ውሰድዎ። ክልተ ኮነልኩም ናተይ ውሰድዎ። ስለዚ እዞም ገሌኹም ኤርትራውነት ዝዝምር የለን ትብሉ፣ ኤርትራውነት ካብ ሕጂ ንኔው ንሕና እንታይ ኢና? ኤርትራውነት ማለት ምትሕግጋዝ፣ ፍቕሪ፣ ሰላም፣ ዕርቂ፣ ዕቤት፣ ብልጽግና፣ ህንጸት፣ ጽጋብ፣ ትምህርቲ ተደይ ኮይኑ ድሕሪ ሕጂ ምስ ህዝቢ ትግራይ እናተጻረፈ ዝነብር ትውልዲ ህግደፍ ተጻወትኩምልና። ብሕጂ ህዝቢ ትግራይ ዝጸርፍ መንእሰይ የለን እኮ፣ ጸርፍ እኮ የለን። ኣጽሪናዮ እኮ ኣብ ሚድያ እኮ ኣጽሪናዮ። ገና ገና ክሰርሓሉ እየ። ብዙሕ ይስርሓሉ ዘሎ። ኣዱ ሪኣትኩም እያ እኮ። ኣዱ እኮ ሪኣትኩም ኣብ ስረኹም ሪኢኹማ ዶ? ገና ክሰርሓሉ እየ። ህዝቢ ትግራይ ካብ ኩሉ ኩሉ ነግረኩም ኣለኹ። እዚኣ ቪድዮ ዳውንሎድ ግበርዋ። ኣነ እዚኣ መርገፂተይ እዚኣ ፎርኤቨር እያ። እታ ትኽክል መንገዲ ሒዘያ እንዲ ሕጂ ምስ ህዝቢ ትግራይ ጽልኢ ዘይኮነሲ መውስቦ ተሓነቑ። ሕጂ መውስቦ ኢና ንገብር። ሕጂ ክንወልድ ኣነ እብለኩም ኣለኹ። ወደይ እንድሕር ፍቓደኛ ኮይኑ ካብ ትግራይ ከድካ ተመርዒኻ ምጻእ ክብሎ እየ። ሓንቲ ቆልዓ ትግራወይቲ ኣማጽኡለይ ኢለ ወደይ እንድሕር ፍቓደኛ ኮይኑ ትግራይ ከድካ ተመርዖ ክብሎ እየ። ኣዝማደይ ገለመለ ዘይተመርዓዉ ዝፈልጦም ተዋለዱ ተዋለዱ ክብሎ እየ። ዒቕ ዝበለ ተሓኒቑ ፈንጠር ይበል። ንህዝቢ ኤርትራ ንኸይዋሰብ ብሽንቱ በዚ ኢቱ ሒዝኩሞ፣ በዚ ሒዝኩሞ። ካብ ከምዚ እኳ እዩ ተወሊዱ፣ ካብ ከምዚ እኳ እያ ተወሊዳ። ክሳብ እዚ ኢቱ ትቆጻጸርዎ፣ ዘርኡ ትቆጻጸርዎ፣ ዘርኡ ትቆጻጸራ። ካንዶም ግበሩ፣ ካንዶም፣ ካንዶም ጌርክን ግበርወን ድብላ ደቂ 60 ዓመት ኣብ ዝኣረገውቲ ካድረታት ህግደፍ ንህዝቢ ኤርትራ እቲ ሽንቱስ ኣበይ ንመን ከም ትህቦ፣ እቲ ሽንቱ ንመን ከም ትዘርኦ ከማንሲ ይምደበሉ። ኣብ ህይወቱ ከማን ክውንን ዘይክእል ህዝቢ። ንሕና ትማሊ ከምኡ ጌርና ንጻረፍ ስለ ዝነበርና። ክንዋለድ ኢና ከማን ምስ ህዝቢ ትግራይ ሻሕሻሕ ክንዋለድ ኢና። ቱፍ ክትርእዩ ኢኹም። ድሕሪ ሕጂ ጽልኢ ዝበሃል ኣየድልየናን እዩ። ተረዳዲእና ዶ? ስለዚ እዚኣ ትኣኽለኩም እያ ነቶም ኤርትራውነት ይርገጽ ኣሎ፣ ኤርትራውነት ተትሕትዮ ኣለኺ ንዝበልኩም ኪድ ጥራሕ ተጻረፉ እስኹም። ህግደፍ እኮ ርኢናኩም፣ ዓለም ኩሉ ርኢኩም እኮ ብዘይካ ጸርፊ፣ ብዘይካ ሕስረት፣ ሕብረተሰብ ክብሪ ዘይብልኩም፣ ናይ ሕብረተሰብ መንነት ዘይብልኩም፣ ስድታት፣ ሕጊ ዘይትፈልጡ፣ ማዕረግ ዘይትፈልጡ በዓለገታት ምዃንኩም እኮ ንርእየኩም እኮ ኣለና ኣብ ሚድያ። ንሕናኸ እቲ ክቡር ሕፉር ዝኾነ ኣውራጃዊ ክብርታትና፣ ኣባታውነት ክብርታትና፣ ሃይማኖታዊ ክብርታትና፣ እስላምና ክርስትያንና ብስነ ስርዓት ብኽብረት፣ ኣስላማይ ብእስልምንኡ፣ ክርስትያናይ ብክርስትንኡ፣ ኩሉ በብኣውራጅኡ ተኸቢሩ ዝነብረላ ኤርትራ ክንፈጥር ኢና። ምሽ ሸኽ እንዳቀተልካ፣ መሻይኽና ሓኒቑ ቀቲሉ ወዲእዎም፣ ኣቕሽሽቲ ቀሺ ዝኣክል ተኣሲሩ። ኣነ እኮ ዝገርመንስ ፓትርያርክ ዝኣክል ተኣሲሩ፣ ኣብ እስር ቤት ኢሳያስ ከም ናይ ቀሺ፣ ከም ናይ ፓትርያርክ ኢሳያስ ይሳለማ ውዕላ። እዚአን መበላሉ ማለት እዩ። መበላሉ ልዕሊ 60 ጥሮታ ዝወፃ፣ ጥሮታ ዝወፁ። I don't care። ንሕና ግን ነዚአን ፓንኹን ዝወፃ፣ ጥሮታ ዝወፃ ኣብ ዓዲ ኤሮጳ እንዳሰማዕና፣ ድሕሪ ሕጂ ደድሕሪ እዚአን ክንከይድ? ትፉ። ዋ፣ ድሕረይ ከማን ኣይትኺዱ፣ ኣነ ኣረጊት እየ። ኣነ ከማን ጓል 32 ዓመት ኣረጊት እየ ንዓኹም። ግደፍዎ እሞ እዚአን ግዜአን ዘሕለፋ። ኣቱም ንኣሽቱ ትውልዲ፣ ኣንቱም ንኣሽቱ መንእሰያት ኤርትራውያን ተጋሩ፣ ሰላምን ፍቕርን ዘድልየኩም ደቅኹም ሰላምን ፍቕርን ስበኽዎም። ንሕና ዕቤት ህግደፍ ቁልቁል ኣፉ ክድፋእ እዩ ብሓጺር ግዜ። ህግደፍ ከ ኣብ ሓጺር ግዜ ቁልቁል ኣፉ ክድፋእ እዩ። ስነ ኣእምራዊ ክገርመኩም ኲናት ኣብ ሚድያ እዩ። ክትሰርሖ ትደሊ መንእሰይ ኣብዚኣ ኢኻ ትሰርሖ። ክትሰርሖ ትደሊ ስነ ሓሳብ ኣብዚኣ ኢኻ ትሰርሖ። ክትፈጥራ ትደሊ ሃገር ኣብዚኣ ኢና ንፈጥራ። ኲናት ተሪፉ እዩ። እዚ ጥይት ገለ ተሪፉ እኳ እዩ። ክትሰርሖ